ንካናዳ ካብ ዝኣቱ ኣስታት 7 ዓመት እየ ኣቑጺረ ዘለኹ። ሓደ ካብቶም ኣዕሩኽተይ መርዓ ክገብር ከም ዝኾነ፣ ንዓይ ድማ እንተኽኢለ ዕረፍቲ ኢለ ክመጽእ ነገሩኒ። በዚ ምኽንያት ድማ ንነዊሕ እዋን ብሞባይል ደኣ እምበር ብኣካል ረኺበዮም ዘይፈልጥ የዕሩኽተይ ክረክብ ናብ ኣዲስ ኣበባ ኣምራሕኩ። ኩሎም የዕሩኽተይ ድማ ናብ ኤርፖርት መጺኦም ተቐቢሎም ናብቲ ብብዝሒ ኤርትራውያን ዝቕመጥሉ ጎፋ መብራት ገዛውቶም ሒዞምኒ ከዱ። ኣብዚ ግዜ እዚ ድማ እዩ ነይሩ ምስ ኣዕሩኽተይ ክንዘናጋዕ ኢልና ናይት ክለብ ኣብ ንኸደሉ እዋናት ሓንቲ ኣዝያ ጽብቕትን ምልክዕትን ኤርትራዊት ኣብዚ ቦታ ብተደጋጋሚ ከም ኣሳሳይት ኮይና ኩሉ ሳዕ ትቕበለና ጓል ረኣኹ። ኣነ ድማ እዛ ሰብ ናብዚ ክትኣቱ ዝኸኣለት ብምንታይ ምኽንያት ይኸውን እንዳበልኩ ክሓስብ እየ ዝጀመርኩ። ከምዚ ኢሉ መዓልቲ ብመዓልቲ እናተተክአ ኣስታት ሓደ ወርሒ ምስ ጸናሕኩ፣ እዛ ሰብ ንምንታይ ኣብዚ ትሰርሕ ከም ዘላ፣ ብኸመይ ኣብዚ ህይወት ከም ዝኣተወት፣ ንዓኣ ዝምጥን ስራሕ ከም ዘይኮነ፣ ኮታስ እቲ ስራሕ ምስኣ ከም ዘይቀራረብ ክነግራ ሓሰብኩ እሞ፣ ንኣዕሩኽተይ መጻእኩ ኢለዮም ናብዛ ሰብ ትሰርሓሉ ቦታ ኣምራሕኩ። ዝስተ ከተምጽኣለይ ከኣ ኣዘዝክዋ። እቲ ሰዓቱን መዓልቱን ብዝሒ ሰብ ዘይኣትዎ ስለ ዝነበረ፣ ምሳይ ኮፍ ኢላ ከተዕልል፣ ንሳ እውን ከምዚ ኣነ ዝሰትዮ ዘለኹ ኣዚዘላ፣ ዕላልና ጀመርና። ኣብ ህይወተይ ኣጋጢሙኒ ዘይፈልጥ ኣምጺኤ ከኣ ንዕላልና ፈለምክዎ። ስድራይ ምስ ዘይፈልጣ ጓል ክምርዖ ይእዝዙኒ ኣለዉ፣ እንታይ ተማኽርኒ? ምስ በልክዋ፣ ሃንደበት ሰሓቕ ደርጓሓቶ እሞ፣ እዋእ፣ ኣወዳት ደኣኸ ምስ ዘይትፈልጥዋ ምምርዓው የጨንቐኩም ድዩ? በለትኒ። በቃ፣ ኣብ ኣወዳት ዘለካ ኣረኣእያ ከምዚ ማለት ድዩ? ኣዚኺ ኢኺ ተገርሚ። በዚ ዝተላዕለ ብዛዕባ ኣወዳትን ኣዋልድን ዘሎ ፍልልይ ነዊሕ ድሕሪ ምዕላል ናብ ዘምጽኣኒ ጉዳይ ክኣቱ። ይገርመኪ እዩ፣ ከማኺ ዝበላ ምልኩዓት ለባማት ኣብዚ ቤት መስተ ተሓቢኤን፣ እተን ወላ ሓንቲ ዘይሓስባ ከኣ ምስ ስድረአን ተጸጊዐን ስድረአን የጸግማ ኣለዋ። በልክዋ እሞ፣ ኦይ፣ ናትና ልቦና ደኣ መን ይፈልጦ ኢልካዮ ኢኻ። ከም ዝመጸልና ስለ ንነብር፣ ኣብ ባር ዝረኣየና ኩሉ ቁም ነገር ዘለና ኣይመስሎን እዩ። ወይለይ፣ ክሓተኪ እባ፣ ብኸመይ ኢኺ ነዚ ስራሕ ኣቲኽዮ? ማለተይሲ፣ ብዙሕ ኤርትራውያን ኣዋልድ ዝሰርሕኦ ስራሕ ኣይኮነን። እሞ ኸኣ ከምዚ ከማኺ ምልክዕቲ ጓልሲ ብዙሕ ኣይጓነፈትንን። በጃኺ የዕልልኒ። ብኸመይ ኢኺ ኣቲኽዮ? ይቕሬታ ደኣ እምበር፣ ከም ድፍረት ኣይትቑጸርለይ። ኩሉ ግዜ ስለ ተተሓሳስበኒ እያ ኢለ ምስ ሓተትክዋ። ክላእ፣ ኣንታ ናትና ህይወት ብዙሕ ዝዕለሎ ኣይኮነን። ማለተይሲ፣ ኣብ ከምዚ ዘለኻዮ ሙድ ከነዕልለሉ ደስ ኣይብልን እዩ። ጽቡቕ ታሪኽ የብልናን። ብምባል ርእሳ ኣድኒና ዝን በለት። ካብ ዘረባኣ ዝኸበዳ ነገር ከም ዘሎ ተረዳእኩ። ኣስዒበ ኸኣ፣ እሞ ዝን እባ ኣይትበሊ። ጾርኪ ንሰብ እንተካፊልክዮ ይቐልል እዩ። ከይተሰከፍኪ ከተዕልልኒ ትኽእሊ ኢኺ ብምባል ኣነ እውን ስቕ በልኩ። ንቑሩብ ካልኢታት ኣብ መንጎና ስቕታ ሰፊኑ ድሕሪ ምጽናሕ ከኣ ነቲ ስቕታ ሰይራ። ጸገም የለን፣ ኣነ ደኣ የዕልለካ። ጓል 15 ዓመት ከለኹ እያ ኣደይ ሞይታ። ንዓይን ንሓደ ሓወይን ባዕላ እያ ኣዕብያትና። ኣቦይ ብዙሕ ይሕግዛ ስለ ዘይነበረ፣ ኩሉ ጾር ናብኣ እዩ ነይሩ። ኣቦና እውን እንተኾነ ብድሕሪኣ ብዙሕ ኣይጸንሐን። ልክዕ ኣብ ሳልሳይ ዓመታ እዩ ዓሪፉ። ሓትነይ ኮነ ካልኦት ቤተሰብ ከምዚ ናትና ተመሳሳሊ ህይወት እዩ ዘለዎም። ማለተይሲ፣ ብጀካ ኣደይ ኣብ ውላድ ዝበጽሐ የብሎምን። ብንኣሽቱኦም እዮም ዝሞቱ። እቶም ዝተረፉ ናይ መስተ ገለ እዮም። ብድሕሪ ኣዴና ምስታ ሓንቲ ሓትነና ተጠርኒፍና ንነብር ኔርና። ንሳ እውን ብዙሕ ጥዕና የብላን። ንጥምቶ ስለ ዘይብልና፣ ካብ ቅድም ኣትሒዘ እየ ዝሓይሽ ህይወት ንምፍጣር ስደት ዝሓስብ ነይረ። ልክዕ ሰላም ኮይኑ መንገዲ ምስ ተኸፍተ፣ ከይደንጎኹ እየ ወጺኤ። ምእንቲ ርእሱ ብዙሕ ገንዘብ ኣየድልን እዩ ነይሩ ሽዑ። ትግራይ ምስ ኣተኹ፣ ትኽ ኢለ ስራሕ ናብ ምድላይ እየ ኣትየ። ኣይደንጎኹን ከማን። ቀልጢፈ ናይ ሓደ እንዳ ካፈ ኣሳሳይት ኮይነ ተቖጺረ ክሰርሕ ጀሚረ። እቲ ስራሕ ጽቡቕ እዩ ነይሩ። ዋላ እኳ ልምዲ እንተዘይነበረኒ፣ ድሌት ስለ ዝነበረኒ እዩ መስለኒ፣ ቀልጢፈ እየ ለሚደዮ። ኣብ ሓጺር ግዜ ንሓወይ ከዕቢ፣ ንሓትነይ ዘድልያ ነገር ብዓቕመይ ክሕግዛ ጀመርኩ። ግን ስቕ ኢልካዩ፣ ናይ ፖለቲካ ነገር ምሉእ የብሉን። ኲናት ምስ ኮነ ከይፈተኹ ናብዚ ክመጽእ ተገዲደ። እዚ ዓዲ ግን ከም ትግራይ ኣይኮነን። ንኽለምዶ ብዙሕ ግዜ እዩ ወሲድለይ። ቋንቋ ዘይምኽኣል ንባዕሉ ናቱ ጸገም ኣለዎ። ግን ኣምላኽ ደርቢ ይድርብን እዩ። ምስ ሓንቲ ትግራወይቲ መሓዛይ እንዳተቐመጥኩ ሕጂ እውን ኣብ ሓደ እንዳ ካፈ ስራሕ ጀመርኩ። ኤርትራውያን ኣብ ዝመጹሉ ባዕለይ ይእዘዝ። ልዕሊ ዓቕመይ እንተኾይኑ ኸኣ ነታ መሳርሕተይ ክትሕግዘኒ እንዳሓተትኩ ቁሩብ ድሕሪ ምስራሕ ጸኒሐ ግን ባዕለይ ዘይፍትኖ ኢለ በተን ዝነበረኒ ኣምሓርኛ እንዳተቓለስኩ ስርሐይ ቀጸልኩ። ሕውስቲ ስለ ዝኾንኩ እዩ መስለኒ ምስ ዝኾነ ሰብ ቀልጢፈ እየ ዝላለ። ዝበዝሑ ዓማዊልና ኤርትራውያን እዮም ነይሮም፣ ግን ከኣ ምስ ዝመጸ ሰብ ኢኻ ትላለ። ኣብዚ እንዳሰራሕኩ እየ ነቲ ነዚ ስራሕ ዘማጽኣለይ ሰብ ተላለየዮ። ኣምሓራይ እንድዩ፣ ኩሉ ግዜ እዩ ዝስሕቕ። ኣብ ዝመጸሉ ግዜ ብዙሕ ቲፕ እዩ ዝገድፈለይ። ኩሉ ግዜ ቀሪቡ ከዕልለኒ እዩ ዝደሊ ነይሩ። ምስ ተላለና ቁጽሪ ቴሌፎነይ ሓቲትኒ ሃብክዎ እሞ ሓሓሊፉ ይድውለለይ። በቲ ዝተሰባበረ ኣምሓርኛይ እንዳሰሓቐ ብዙሕ የዕልለኒ ነይሩ። ምስ መልክዕኪ ዝኸይድ ጽቡቕ ስራሕ ኣነ ከማጽኣልኪ፣ ናይዚ ገዛ ደሞዝ እኹል ከም ዘይኮነ ፍሉጥ እዩ እንዳበለ ይዛረበኒ ነይሩ። ኣነ ግን ብዙሕ ይግደሰሉ ኣይነበርኩን። ኣብ ከምዚ ኩነታት ከለኹ ደሃይ ሓወይን ሓትነይን ክገብር ናብ ኤርትራ ደወልኩ እሞ ሓትነይ ሓሚማ ከቢድዋ ከም ዘሎ ነገሩኒ። እዚ ኸኣ ከቢድ ሻቕሎት ፈጠረለይ። ግን እሞ ብምንታይ ክሕግዛ? ኣይጸንሑን ከኣ ሓትነኻ ዓሪፋ ኢሎም ነገሩኒ። ናታ ሓዘን ከይኣክል ብድሕሪኣ ሓወይ እንታይ ክኸውን እዩ እንዳበልኩ ብዙሕ ተጨኒቐ። ስርሐይ ብግቡእ ክሰርሕ ኣይከኣልኩን። ኣብ ስደት ኮንካ ሓዘን ከቢድ እዩ። ብድሕሪ ሓትነይ ሓወይ ምስ እንዳ ጎረቤት ስለ ዝነበረ ጽቡቕ ከም ዘየለ እዮም ዝነግሩኒ ነይሮም። ከመይ ገይረ ከም ዘውጽኦ ግን ኣይፈልጥን እየ ነይረ። ስርሐይ ምስ ጀመርኩ ከም ቀደመይ ምስሓቕ ምጽዋት ስለ ዝገደፍክዎ ኩሉ ሰብ እዩ ኣስተውዒልለይ። ብፍላይ ከኣ እቲ ነዚ ስራሕ ዘማጽኣለይ። እንታይ ኢኺ ኮንኪ እንዳበለ ቀትርን ምሸትን ብቴሌፎን ከይተረፈ ይሓተኒ ነበረ። ደሓር ግን እንተነጊረዮ ይፈኽሰኒ ከማን ይኸውን ኢለ ስለ ዝሓሰብኩ ዘጋጠመኒ ኩሉ ነገርክዎ። ንሱ ኸኣ ኣዝዩ ሰንበደ። ኣጆኺ ክብለንን ከጸናንዓንን ድሕሪ ምቕናይ ድሕሪ ሰለስተ መዓልቲ ካብ ስራሕ ወጺኤ ንገዛይ ምስ ተመለስኩ ቴሌፎን ደዊሉ ንሓውኺ እሞ ንምንታይ ናብዚ ዘይተምጽእዮ ኢሉ ሓተተኒ። ኣነ ኸኣ ዋላ ከምኡ እንተሓሰብኩ ናተይ ገንዘብ እኹል ኣይኮነን፣ ኣብ ደገ ኸኣ ዝሕግዘና ሰብ የብልናን በልክዎ። ንሱ ኸኣ ኣነ ዝፈልጦ ሓደ ኩሉ ግዜ ገንዘብ ዘለቅሓኒ በዓል ትካል ዓርከይ ኣሎ። ሰራሕተኛታት ክደሊ ከሎ ኣነ እየ ዘማጽኣሉ። ንዕኡ ክሓተልኪ፣ ባዕለይ ክዛረበልኪ እየ። ሽዑ ንሓውኺ ተምጽእዮ በለኒ። ኣነ ኸኣ ኣሚኑ ንዘይፈልጣ ሰብ ከመይ ገይሩ ገንዘብ የለቅሕ ኢለ ሓሲበ ንዕኡ እውን ሓተትክዎ። ንሱ ኸኣ ብዛዕባኡ ጸገም የለን። ቀትሪ ኣብዚ ዘለኽዮ እንዳሰራሕኪ፣ ለይቲ ኸኣ ምስኡ ትሰርሒ፣ መተኣማመኒ ምእንቲ ክኾኖ። ሽዑ ዋላ ሰሪሕኪ ትኸፍልዮ በለኒ። ብለይቲ ዝስራሕ ደኣ እንታይ ዓይነት ስራሕ ድዩ? ኢለ እውን ሓተትክዎ። ንስኺ ግን እምንቲ ስለ ዝኾንኪ ዝወጽእን ዝኣተወን ጥርሙዝ ትቆጻጸርሉ። ከማኺ ዓይነት ሰብ እዩ ዝደሊ ዘሎ በለኒ። ንሓወይ ክብል ዝኾነ ዓይነት ዋጋ ክኸፍል ይኽእል እየ። ምቁጽጻር ስለ ዝኾነ ኸኣ ኣብ ሓደጋ ኣየእትወንን እዩ ኢለ እየ እምበር ናይት ክለብ ከቢድ እዩ። ብዝኾነ ኮይኑ ግን ብሓሳቡ ተሰማሚዐ ምስዚ ዋና ናይዚ ሕጂ ዝሰርሓሉ ዘለኹ ኣራኸበኒ። መልክዐኛ ስለ ዝኾንኪ ከምዚ ስራሕ ምስራሕ ከኣ ስለ ዘይከብደኪ ምሳይ ክትሰርሒ ትኽእሊ ኢኺ። ነዚ ገዛ ጠቓሚት ኮይንኪ ትስምዕኒ። ክትጅምሪ ትኽእሊ ኢኺ። እንተኽኢልኪ እውን ሎም መዓልቲ ጀምሪ በለኒ። ኣዝየ ተሓጒሰ ንሓወይ ዘምጽኣሉ መንገዲ ስለ ዝረኸብኩ ንኣምላኸይ ኣመስገንክዎ። ናይ ንግሆ ኣብቲ ናይ ቀደመይ እንዳሰራሕኩ ናይ ምሸት ቁሩብ የዕሪፈ ኸኣ ናብዚ ክኣቱ ጀመርኩ። ነተን ኣብዚ ዝሰርሓ ኣዋልድ ጥርሙዝ ቆቆጺረ እንዳሃብኩ ስራሕ ምቁጽጻረይ ጀመርኩ። ኣዝየ ፈትየዮ። እቲ ዘስርሓና እውን ብስርሐይን ጽፈተይን ሕጉስ እዩ ነይሩ። ቁሩብ ጽንሕ ኢሉ ኸኣ ነቲ ዘራኸበና ወዲ እምንቲ ምዃነይ፣ እቲ ንሓወይ መምጽኢ ዝኾነኒ ሰልዲ ከለቅሓኒ ከም ዝኽእል ነገሮ። ንሱ ኸኣ ንዓይ ገንዘብ ከለቅሓኪ ስለ ዝተሰማምዐ፣ ሕጂ ንሓውኺ ዘምጽኣልኪ ሰብ ድለዪ ምስ በለኒ፣ ከይደንጎኹ ኣስከልቲ ክደሊ ጀመርኩ። ንዓይ ዝሓቱኒ ዝነበሩ ሰልዲ ኣዝዩ ብዙሕ ስለ ዝነበረ ዓቕለይ ጸቢብኒ። ንሓደ ዝፈትዎ መሓዛይ ሰብ ክደልየለይ ነጊረዮ። ንሱ ኸኣ ዝነበረና ህይወት ከመይ ምዃኑ ስለ ዝፈልጥ፣ ንሓደ ዓርኩ ኣስጋሪ ንኽተሓባበረና ሓቲቱ፣ ብውሑድ ገንዘብ ከምጽኦ ተሰማምዑ። በዚ ኸኣ ኣዝየ ተስፋ ረኺበ፣ ምስቲ ነዚ ስራሕ ዘማጽኣለይ ብምዃን፣ ንኣስራሕየይ ኩሉ ሽግረይ ነጊረ ከም ዝበልክዎ፣ ናይ ገዛ ክራየይን ናይ መግበይን ካብቲ ሓደ ስራሕ ኣተኣኻኺለ ስለ ዝጥቀም፣ ኣብዚ ምሳኻ ብናጻ እንዳሰራሕኩ ከገልግለካ እየ። ንሓወይ መምጽኢ ዝኸውን ገንዘብ ክፈለለይ። እንተስ 2 ዓመት ድዩ 3 ዓመት ብነጻ ክሰርሕ እየ ምስ በልክዎ፣ ብሓሳበይ ተሰማሚዑ ንሓወይ መምጽኢ ዝኸውን ሰልዲ ካብኡ ወሰድኩ። ኣዝየ ተሓጒሰ። በቲ ዝገበረለይ ሓገዝ ከም ገዛይ ገይረ እንዳሰራሕኩ ከገልግሎ ጀሚረ። ሓወይ ብሰላም ክኣትወለይ ኢለ ክጽሊ ድሕሪ ምጽናሕ ብሰላም ተቐበልክዎ። ብኸቢድ ኩነታት ከም ዝሓለፈ ፍሉጥ እዩ። ኣብ ዘይዕድሚኡ ስራሕ እንዳሰርሐ በቲ እውን እንዳተማህረ ይነብር ከም ዝነበረ ድሕሪ ምንጋር፣ ስለ ዘምጻእክኒ ኣዝየ ተሓጒሰ እንዳበለ ሓሓቒፉ ክስዕመንን ክበክን ርእየ ኣዝየ ሓዘንኩ። ምሳይ ስለ ዝነበረ ግን ብሓጎስ ዝብሎ እዩ ጨኒቕኒ ነይሩ። ከምዚ ኢለ እንዳሰራሕኩ ናብራይ ኢለ ሒዘዮ ክልተ ስራሕ ምስራሕ፣ ሓወይ ምእላይን ደስ ኢልኒ እየ ዝገብሮ። ሓንቲ መዓልቲ ናብዚ ስራሕ ምስ መጻእኩ፣ ዓምና ኣዝዩ ክጭነቕ ጸንሐኒ። እንታይ ከም ዝኾነ ምስ ሓተትክዎ፣ ኩለን ሰራሕተኛታት ምስኡ ስለ ዘይተሰማምዓ ሃንደበት ስራሕ ከም ዘቋረጾ ነገረኒ። ብዝተኻእለና መጠን ክልቴና ነቲ ስራሕ ክንሰርሖ ጀመርና። ንዕኡ ከሐጉስ ኣብ ኩሉ ስራሕ እየ ዝኣቱ። ሽዑ ግና ኣሳሳይት ኮይነ ወጺኤ ክሕግዞ ጀመርኩ። ቁሩብ መዓልትታት ሰሪሕና፣ ግን ከኣ ከም ቀደሙ ስራሕ ክቕጽለልና ኣይከኣለን። ምኽንያቱ እተን ዝሰርሓ ዝነበራ ኣዋልድ ኣሳሰይቲ ጥራሕ ዘይኮናስ ምስቶም ዓማዊልና ይወጻ ስለ ዝነበራ እዩ። ብሓፈሻ መስተ ጥራሕ ዘይኮነስ ኣዋልድ እውን ይሸይጥ ነይሩ እዩ። ንሱ ስለ ዝጎደሎም ከኣ እቶም ዝነበሩ ዓማዊል ኣይቀጸሉን። ቀልጢፉ ሰራሕተኛታት ክደሊ ድሕሪ ምጽናሕ ከኣ ክልተ ኣዋልድ ረኺቡ ኣምጸአን። ኣዝየን እየን ጽቡቓት። ዋላ እኳ ክሰርሕኦ እንተኸኣላ፣ ንዓይ ግን ናብቲ ናይ ቀደም ስርሐይ ክመልሰኒ ኣይደለየን። ምኽንያቱ ኣነ ምስ መጻእኩ ጥራሕ ብዙሓት ኤርትራውያን ዓማዊል ስለ ዝሰሓብኩሉ ኣይመለሰንን። ከምተን ካልኦት ኣይኮንኩን። ዋላ እኳ ይስሓቕ ይጻወት ደኣ እምበር፣ ዘምጽኣኒ ስራሕ ብግቡእ ስለ ዝፈልጥ፣ ስርሐይ ጥራሕ እየ ዝሰርሕ። ብኹሉ ነገር ከኣ ዓምና ኣዝዩ እዩ ዝፈትወኒ። በቲ ሓደ ከም ገዛ እየ ዝሰርሓሉ፣ በቲ ሓደ ከኣ ብዙሓት ዓማዊል ንዓይ ዝፈልጡ ስለ ዝመጹ ይከናኸነኒ እዩ። ግዜ እንታይ ኣለዎ ኢልካዮ ኢኻ? ስርሐይ እንዳሰራሕኩ፣ ሓወይ እንዳኣለኹ ድሮ ሓደ ዓመት ኮይኑ። ናብራ ቁሩብ ክብድ ይብል እዩ፣ ግን ከኣ ናብዚ ዝመጹ ዓማዊል ዝህቡኒ ሞቕሽሽ እውን ቀሊል ኣይኮነን። ብዙሕ ነገር እዩ ዝሕግዘኒ። መቸስ ህይወት ትቕጽል ኣላ። ሕጂ ኸኣ ዋላ ሓደ ሰብ ሓቲትኒ ዘይፈልጥ ሕቶ ንዝሓተተኒ ደፋር ወዲ ታሪኸይ ከዘንትወሉ ኣብዚ ኮፍ ኢለ ኣለኹ ይብለካ። ብምባል ዘረባኣ ዓጸወት። ዝኣዘዝክዎ መስተ ክሳዕ ዝውዳእ ከይተረድኣኒ ትነግረኒ ዘላ ታሪኽ ህይወታ ፊልም መሲሉ እንዳተራእየኒ ብምግራም ብድንጋጸን ተመሊኤ ሃህ ኢለ ክጥምታ ድሕሪ ምጽናሕ፣ ካብ ተመስጦይ ባዕላ እያ መሊሳትኒ። ታሪኽ ህይወታ ሰሚዐ ኩሉ ግዜ ክትስሕቕ ጥራይ ርእየያ ኢለ ዘይከውን መንነት ዝሃብክዋ ኣዝዩ ኣጣዓሰኒ። ፈጺምኪ ከምኡ ኣይትመስልን ኢኺ። ሰብ ከኣ ደጌኺ ርእዩ ብዙሕ ይብል ይኸውን፣ ግን በዛ ዘዕለልክኒ ጅግና ጓል ኢኺ። ብዙሕ ግዜ ንኣዕሩኽተይ ሓቲተዮም ከምዘን ብገንዘብ ዝወጻ ከምዘይኮንኪ ነጊሮምኒ እዮም፣ ግን ማዕረ ክንድኡ ነብስኺ ሓሊኺ እትኸዲ ኢለ ኣይሓሰብኩን። በልክዋ። ኣንፈት ናይ ዕላልና ቀይርና፣ ቁሩብ ደቓይቕ ድሕሪ ምዕላልና ከኣ ብፍትወታ ተሰኒፈ ከይተረድኣኒ የእዳዋ ክሕዛ፣ ኣጆኺ ኣብ ጎንኺ ኣለኹ ክብላ ጀመርኩ። ብኸምዚ ከኣ የዕሩኽተይ ብተደጋጋሚ ይድውሉለይ ከም ዘለዉ ብምንጋር፣ በሊ ኣነ ክኸይድ፣ ክንድዚ ዝኣክል ግዜ ሒዘኪ ኣብ ዓይኖም ከኣ ከይትኣትዊ ብምባል ኣብ ጁባይ ዝነበረ ገንዘብ ኩሉ ገዲፈላ ብታህዋኽ ናብ የዕሩኽተይ ከድኩ። ንሳቶም ከኣ ብሻቕሎት ክጽበዩኒ ድሕሪ ምጽናሕ፣ ኣንታ ኣበይ ደኣ ጸኒሕካ? ኣበይ ውዒልካ? መርዓ እኮ እዩ ዝመጸና ዘሎ፣ ጠሊምካና ክትውዕል? እንዳበሉ ተተበራርዮም ሓተቱኒ። ኣነ ኸኣ ናበይ ከም ዝኸድኩ ድሕሪ ምንጋር፣ ምሳኣ ከዕልል ከም ዝወዓልኩ፣ ኩሉ ታሪኽ ህይወታ ነጊራትኒ፣ ካብ ትጽቢተይ ወጻኢ ኣዝያ ተደንግጽ ሰብ ከም ዝኾነት ነገርክዎም። ዋይ፣ ንስኻ ደኣ ምሳና ዘየለኻ? ክንደይ ዓመታት ንሕና ተመላሊስና ደፊርና ሓቲትና ዘይንፈልጥ፣ ርእየያ ኢልካ ከይድካ ሓቲትካያ? ክንደይከ ክትደፍር ኢኻ? እንዳበሉ ተቐባበሉለይ። ኣረ በጃኹም ስምዑኒ፣ መልክዓ ጥራይ ኣይኮነን ጽብቕቲ፣ ውሽጣ እውን ጽብቕቲ እያ። እንድዒ ደኣ እምበር፣ ኣነስ ኣዝየ እየ ፈትየያ፣ በልክዎም። ኣንታ እዚ ናይ ብሓቂ ይመስለኒ፣ ከመርዑ ዝመጸ ንበዓል ተመሪዑ ክኸይድ እዩ፣ እንዳበሉ ተዋዘዩለይ። ተተሓሒዝና ከኣ ናብቲ ዝጽበየና ዝነበረ ናይ ሕጸ ስራሕ ከድና። ብድሕሪ እዚ ከኣ ብኣኣ ምሕሳብ ኣየቋረጽኩን። ምስ ኣዕሩኽተይ እውን ብኣኣ ካብ ምዝራብ ኣየቋረጽኩን። ተተበራርዮም ክጸርፉንን ክምስሉለይን ጀመሩ። ሓንቲ ኣብ ባር ትሰርሕ የዒላትኒ ኢልካስ ኣሚንካያ? ከመይ ጌርካኸ ኣብዘን ዘይጠቕማ መዓልታት ኣፍቂረያ ትብል? በሉኒ። ኣነ ኸኣ ዝበለትኒ ክኣምና ዋላ ሓንቲ ኣይተሸገርኩን። ኣብቲ ሽዑ ሰዓት ከኣ ሓቂ ከም ዝነገረትኒ እየ ዝፈልጥ። ኩሎም የዕሩኽተይ ብዝተኻእሎም መጠን ንኸይኣምና እዮም ዝጽዕሩ ነይሮም። ኣንታ ወዲ፣ ጓል ዝኣመነን ማይ ዝሓቖነን ሓደ እዩ ክበሃል ኣይሰማዕካን ዲኻ? እንዳበሉ ሓደ ብሓደ ተቐባበሉለይ። ዘረብኦም ክሰምዕ ፈጺሙ ውሽጠይ ኣይተቐበሎን። ድሕሪ ቁሩብ መዓልታት ደዊለ፣ ደሃያ ድሕሪ ምሕታት ደዊለ፣ ዝኾነ ዘድልያ ነገር እንተሃልዩ ክሕግዛ ከም ዝደሊ ከይተሰከፈት ክትሓተኒ ነገርክዋ። ንሳ ግን ዝኾነ ሓገዝ ከም ዘየድልያ ነገረትኒ። ተሰኪፋ ምዃና ይርድኣኒ እዩ። ግዜ ኣብ ዝረኸብኩሉ ናብቲ ትሰርሓሉ እንዳ ካፈ እንዳከድኩ፣ ከምኡ እውን ብሞባይል እንዳረኸብኩ ብዙሕ ቀረብክዋ። ኣብ ናይ ዕረፍቲ ግዜኣ ደዊለ ድሕሪ ምርካብ ከኣ፣ እዚ ትሰርሕዮ ዘለኺ ናይ ለይቲ ስራሕ ዘይተቋርጽዮ። ኣነን የዕሩኽተይን ተሓጋጊዝና እቲ ዝተረፈኪ ዕዳ ክንከፍሎ፣ ኢለ ሓሳበይ ሃብክዋ። ንሳ ግን ነቲ ስራሕ ክትገድፎ ከም ዘይትኽእል፣ ነቲ ጽቡቕ ዝገበረላ ሰብ ክትጠልሞ ከም ዘይትደሊ፣ ቁሩብ ክትሕግዞ ከም ዘለዋ ነገረትኒ። ብዙሕ ግዜ ኣነ እውን ንዑ ግደፍዮ ክብላ ከለኹ፣ ኣማኒ ክጥለሚ ኮይኑ ስለ ዝተሰማዓኒ፣ በሊ ሕራይ፣ ነቲ ናይ ካፈ ስራሕኪ ግደፍዮ፣ ኣነ ክሕግዘኪ፣ ኢለ እውን ሓተትክዋ። ሕጂ እንተኾነ ኣይተቐበለትንን። ስራሕ ክገድፎ ኣይደልን እየ ኢላ መለሰትለይ። ከምዚ እንዳበልና ኣዚና ተቐራሪብና። ሕጸ ናይ ዓርከይ ኣኺሉ ዕረፍቲ ሓቲታ ምሳና ወዓለት። ምስ ሓዋ እውን ኣላለየትኒ። ኣብዚ ግዜ እዚ ኣዝየ ከም ዘፍቅራ ነገርኳ። ንሳ ግን ሌላና ናይ ሓጺር ግዜ እዩ። ደሓር ከኣ ምስ ዝኾነ ወዲ ቀሪባ ከም ዘይትፈልጥ፣ ብሰንኪ ዝሓለፈቶ ህይወት ሓሲባቶን ከም ዘይትፈልጥ፣ ኣብ ርእሲኡ ከኣ ህይወት ናይ ኣቦኣን ኣዲኣን ሪኣ ወዲ ብዙሕ ከም ዘይትኣምን ነገረትኒ። ብመልሳ ተገሪመ፣ ክሳዕ ሕጅስ ኣብ ባርን ካፈ እንዳሰራሕኪ ወዲ ዝበሃል ቀሪቡኒ ኣይፈልጥን ትብልኒ ኣለኺ? ፈጺሙ ዘይእመን እዩ በልክዋ። ንሳ ግን ፈጺማ ወዲ ዝበሃል ቀሪባ ከም ዘይትፈልጥ ነገረትኒ። ከምዚ ኢልና ሕጸ ናይ ዓርከይ ምሳይ ውዒላ፣ ምሳይ ኣምሰየት። ምስ ኣዕሩኽተይ ኣፋኒነያ ከኣ ተፈላለና። መዓልተይ ወዲኤ ንዓደይ ዝምለሰሉ ግዜ ኣኺሉ ንኤርፖርት ከተፋንወኒ ምዃና ነገረትኒ። ናይ ፍቕሪ ሕቶይ ተቐቢላቶ እያ። ኣዝየ ሕጉስ እየ ነይረ። ከተፋንወኒ ከላ ከኣ በጃኺ ንፍቕርና ክትብሊ እዚ ስራሕ ኣቋርጽዮ። ኣገዳሲ እንተኾይኑ ዋላ ወሲኽና ክንከፍሎ ንኽእል ኢና በልክዋ። ንሳ ግን ዋላ ክገድፎ እንተደለኹ ሕጂ ኣይክእልኒ። ብውሕዱ ካልእ ሰራሕተኛታት ክሳዕ ዝረክብ ክሕግዞ ኣለኒ። ኣነ እውን እቲ ዝገበረላ ውዕለታት እንዳሓሰብኩ ንሳ ብምቁራጻ ዓማዊል ክብተንዎ ከም ዘይብሉ ተረዲኤ ዋላ እኳ ኣይፍተዎ ክቕበላ ተገደድኩ። ብኸምዚ ኸኣ ተፋነኽዋ። ካናዳ ከይደ እውን ደጋጊመ ይድውለላን ንሓዋ ዘድሊ ነገራት ክሰደሉን ጀመርኩ። ንሳ እውን እቲ ናይ እንዳ ካፈ ስራሕ ኣቋሪጻ ንዓይ ከተዕልለኒ ቁሩብ የዕሪፋ እውን ናብቲ ናይ ለይቲ ስርሓ ክትከይድ ጀመረት። ነዚ ስርሓ ክቕበሎ ኣይከኣልኩን። ንኽትገድፎ ብተደጋጋሚ ነጊረያ፣ ክትሰምዓኒ ግን ኣይከኣለትን። ምሸት ደዊለ ኣብ ዝስእና ግዜ ኣዝየ ክሓስብን ክጭነቕን ጀመርኩ። ከይሓባእኩ እውን ነገርኩዋ። እዚ ስራሕ እንተ ደኣ ቀጺላቶ ብኹሉ ነገር ክኣምና ከም ዘጸግመኒ ይሽገር ከም ዘለኹ ነገርኩዋ። ክትሰምዓኒ ግን ኣይከኣለትን። ንኽልተ ወርሒ ዝኣክል ኣብኡ ምስራሕ ቀጸለቶ። ኣነ ኸኣ በዚ እንተቐጺልና ምስ ቤተሰበይ ከላልያ ኣዝዩ ከም ዘሸግረኒ፣ ነቲ ስራሕ ገዲፋ ኮፍ እንተ ኢላ ጥራይ እያ ከላልያ ከም ዝኽእል፣ ፍቕርና እውን ክቕጽል እንተኾይኑ ንዓይ ክትሰምዓኒ ከም ዘለዎ ነገርኩዋ። ብዙሕ ገንዘብ ብሓወልቲ ሰዲደ ኸኣ ትርር ብዝበለ ኣዘራርባ፣ ዝተረፈኪ ዕዳ ክፈሊ፣ እንተዘይኮይኑ ግን ከምዚ ኢልና ክንቅጽል ከቢድ እዩ በልክዋ እሞ፣ እዚ ኩሉ ሰልዲ ንምንታይ እዩ ብምባል ደጊማ ምስ ሓተተትኒ፣ እቲ ሞባይል ኣብ እዝና ዓጸኽዋ። ከምዚ ምግባረይ ንዓኣ ኣዝዩ ኣሻቐላ። ኣነ እውን ክትርድኣኒ ዘይምኽኣላ ኣተሓሳሲቡኒ፣ ስርሐይ እውን ብግቡእ ክሰርሕ ኣይከኣልኩን። ዝኽእሎ መሲሉኒ ዝኣተኽዎ ህይወት ተመሊሱ ከጨንቐኒ ጀመረ። ንኣዕሩኽተይ ደዊለ ኸኣ ናብቲ ስራሓ ብተደጋጋሚ እንዳኸዱ ክከታተልዋ፣ ምስ መን ከም ትወጽእ ኸኣ ሪኦም ክነግሩኒ ሓበርክዎም። ንሳቶም ከኣ መፍቶቶም ረኺቦም፣ ኣንታ ሓወይ፣ እዛ ሰብ ንዓኻ ትኾን ኣይኮነትን። ተገዲዳ እንተ ትኣትዎ ኣቋርጽ ክትብላ ከለኻ ዓይና ኣይምሓሰየትን። በጃኻ ስምዓና እንዳበሉ ዝሓተትክዎም ገዲፎም ዘይሓተትክዎም ክምልሱለይ ጀመሩ። ኣነ ድማ እንተኸበዳ ኢለ ዘረባ ናይ ኣዕሩኽተይ ከም ዘለዎ ደገምኩላ። ኣብዚ ግዜ እዚ ኸኣ ነቲ ዝሰደድኩላ ገንዘብ ሒዛ ከይዳ ከም እትህቦ፣ ዕዳኣ ከፊላ ትምርዖ ከም ዘላ ነጊራ፣ ነቲ ስራሕ ከተቋርጾ ከም ዝኾነት ነገረትኒ። ብውሳኔኣ ተሓጒሰ ንኹሎም ኣዕሩኽተይ ደዊለ ዝበለትኒ ኩሉ ነገርክዎም። ንሳቶም ከኣ ምሳይ ተሓጎሱ። ከም ቀደምና ከኣ ብሞባይል እንዳተራኸብና ነዕልልን ንስሕቕን። ኣዝየ ድማ ፈተኽዋ። ምስ ስድራይ ከላልያ ቀልጢፈ ክምርዓዋ ወሰንኩ። ኩሉ ሓሳባተይ እየ ዘካፍላ። ገለ ነገር ከይጎድሎም እውን ምስዳደይ ኣየቋረጽኩን። ክልተ ወርሒ ዝኣክል ከምዚ ኢልና ምስ ጸናሕና ኣጋጣሚ ኣዕሩኽተይ ደወሉለይ። ሞባይለይ ኣልዒለ ከኣ ምስ ተቐበልክዎም፣ ኢሂታ፣ ኣፍቃሪትካ ደኣ ስራሕ ገዲፋቶ ዶ ኣይበልካናን? እንታይ ክትገብር ደኣ መጺኣ? እንዳበሉ ከም ዝረኣይዋ ነገሩኒ። ኣዝየ ሓሪቐ ተመሊሰ ንዓኣ ደወልኩላ። ወላ ሓንቲ ትእመኒ ሰብ ኣይኮንክን፣ ስራሕ ገዲፈዮ ዶ ኣይበልክንን? ንምንታይ ትሕስውኒ? የዕሩኽተይ ኣብኡ ከም ዝረኸቡኺ ነጊሮምኒ ብምባል ዓው ኢለ ተዛረብኩዋ። ዘይተጸበየቶ ግዲ ኮይንዋ ሰንቢዳ። ሓንሳብ ጽናሕ በጃኻ፣ ክርድኣካ እየ። ክሕስወካ ስለ ዝደለኹ እኮ ኣይኮንኩን። ኣነ ድማ ዘረባኣ ኩልፍ ኣቢለ፣ ኣይትሓሱይ፣ እንተዘይርእዩኺ ኣይምነገሩንን በልኩዋ። ንሳ ኸኣ በብሓደ ዘጋጠማ ከምዚ እንዳበለት ነገረትኒ። ከምቲ ቃል ዝኣተኹልካ ክገብር ኢለ ነቲ መጀመርታ ነቲ ስራሕ ዝረኸበለይ ክምርዖ ስለ ዝደለኹ ስራሕ ከቋርጽ ንዓምና ክነግረለይ ሓቲተዮ። ንሱ ግን ዋላ ሓንቲ ክሕግዘኒ ኣይከኣለን። ምኽንያቱ ቅድሚ ቁሩብ ኣዋርሕ ንፍቕሪ ሓቲትኒ ስለ ዝነበረ። ካባይ ዝበልጽ እንታይ ረኺብኪ ኢኺ ኢሉ ምሕጋዝ ኣብዩኒ። ባዕለይ ንዓምና ምዝራብ ከቢድኒ ብዙሕ እየ ተጨኒቐ። መወዳእትኡ ግን ባዕለይ ከይደ። ይምርዖ ስለ ዘለኹ ስራሕ ከቋርጾ ምዃነይ፣ እቲ ዝተረፈ ዕዳ ሒዘሉ ከም ዝመጻኹ ነጊረዮ። ሰንቢዱ፣ ሕጂ ሃንደበት ስራሕ ትገድፍዮ፣ ኣነ ከመይ ክገብር እየ? ብውሕዱ ከማኺ ሰራሕተኛ ድለይለይ" ምስ በለኒ፣ ሓንቲ ትግራወይቲ መሓዛይ እቲ ስራሕ ጽቡቕ ከም ዝኾነ ነጊረ፣ ከም ኤርትራዊት ተመሲላ ክትሰርሕ ምዒደ ናብኡ የእትየያ። መጀመርታ ርእዩ እኳ እንተፈተዋ፣ ጸኒሑ ግን ኤርትራዊት ዘይምዃና ፈሊጡ። ሓሪቑ ኸኣ ናባይ ደዊሉ፣ "ኤርትራዊት ዘይኮነት ንምንታይ ሓሲኽኒ?" ኢሉ ተዛሪብኒ። ኣነ ኸኣ በቲ ዝገበርክዎ ሓፊረ። ንሱ ዝደሊ ዝነበረ ኤርትራዊት ስለ ዝኾነ ክረኽበሉ ኣይከኣልኩን። ንዓኻ ከሐጉስ ነቲ ብዙሕ ጽቡቕ ዝገበረለይ ሓስየዮ። ብድሕሪኡ ኸኣ ኤርትራዊት ስኢነ። ኣብቲ ዝጠዓመኒ ግዜ ሓገዝ ኣብ ዝደለኻሉ እንተ ደዊልካለይ መጺአ ክሕግዘካ እየ ኢለዮ። ንሱ ኸኣ ኣብ ዝተሸገረሉ ግዜ ደዊሉለይ። ክሕግዞ ምስ ከድኩ ኸኣ የዕሩኽትኻ ረኺቦምኒ። ኣጋጣሚ እምበር ኩሉ ግዜ ስለ ዝኸይድ ኣይኮንኩን። በጃኻ፣ ሓወይ ኣድሒንለይ፣ ሕጂ ክጠልሞ ግቡእ ኣይኮነን። ክትርድኣኒ እንዶ ፈትን። ብኸመይ እየ እሞ ክኣምነኪ? እዚ ኩሉ ንምንታይ ቅድም ዘይነገርክኒ? ተሓቢእኪ ክትሰርሕዮ ትኽእሊ ስራሕ ኣይኮነን። እዚ ኩሉስ ምስ ስድራይ ከላልየኪ እንዳተቐራረብኩ ኣብ ዘይጠቅም ቦታ እንተተራኢኺ ከምጽኣልና ዝኽእል ሽግር ይርድኣኪ ድዩ? ኢለ ኣብ እዝና ዓጸኽዋ። ብተደጋጋሚ ትድውለለይ፣ ብመሴጅ እውን ትጽሕፈለይ እኳ እንተኾነት ክኣምና ግን ተሸጊረ። ቅድሚ ሕጂ ኣብ ካናዳ ዝፈልጣ ብስደት ኮነ ተመክሮ ካባይ ዘይትሓምቕ ናይ ነዊሕ እዋን ሌላ ዘለና መሓዛ ኣላትኒ። ምስ ኣፍቃሪተይ ከወዳድራ ከለኹ ዘራኽብ ዋላ ሓንቲ የብለንን። ክኣምና ዘይምኽኣለይ ጥራይ እንተዘይኮይኑ ዋላ ሓንቲ ኣበር የብላን። ብኹሉ ነገር እየ ኣፍቂረያ። ንዓ ትመስል ምርካብ እውን ቀሊል መሲሉ ኣይስማዓንን። ዋላ እኳ ብሞባይል ይዕጸዋ እምበር ፍቕረይ ግን መመሊሱ እዩ ዝውስኽ ዘሎ። ስለዚ ዝተፋቐርኩም ኣሕዋተይ፣ ኣብዚ ሕጂ እዋን እንታይ ከም ዝውስን ጠፊኡኒ ኣሎ። እምነት እቲ ዝዓበየ ነገር ስለ ዝኾነ ምስ ኣፍቃሪተይ እንተቐጺለ ደሓር ከይሃስየኒ ይፈርህ። ዘፍቅራ ጓል ገዲፈ ምስዛ ናይ ካናዳ ከይውድእ ከኣ ልዕሊኣ ዘፍቅራ ስለ ዘላትኒ ደሓር ኣብ ጣዕሳ ከይሽመም ኣዝየ ይፈርህ። ስለዚ ኣብ መንጎ መንጎ ከይተርፍ ብምባል ምኽርኹም ክትህቡኒ ንስግኣተይ የካፍለኩም ኣለኹ። የቐንየለይ ጽን ኢልኩም ስለ ዝሰማዕኩምኒ።